እዚ راديو ድምፂ ኣሜሪካ እዩ ብ22 ብ25 ብ31 ሜትር ባንድ ብሳተላይት VOA 24 ብኢንተርኔትን ፌስቡክን ካብ ሶኒክ ሳብ ዓርቢ ኩሉ ሻዕ ካብ ሰዓት 4 ክሳብ 4 ፈረቓን ወይ ካብ ሰዓት 10 ክሳብ 10 ፈረቓን ካብዚ ካብ ዋሽንግተን ዲሲ ብቐጥታ ዝመሓላለፍ መደብ ቋንቋ ትግርኛ ሕዚ ጀሚሩ كما يتمسيو زي خبركم سمعتي نايلوم معنتي سولوس 16 تقمتي كل تشحن 14 عامة مرات ويدما 16 تقمتي كل تشحن 21 أقواطرة فرنجي نايلوم مشت زتانا قدكم قبرة مدهنية زينا بمقدام كلولا السودان زملكت سبساب كنا أربالكم هنا مدب إيرتراويان أب أمريكا ونحجنا لنا نحادث نتباباوي كنا أربالكم هنا نقول المسانات نعفة لما قن زينا حجز الله بطر سلطانيو كما يوعلكم كورات على توزين عنه لو مسولسون اب تግራይ ደብዳብ ነፈርቲ ተፈጺሙ እትናይሎም ደብዳብ ኣብ ከባቢ ከተማ መቐለ ወረዳ እንደርታ ጣብያ ዓራቶ ዝተባሃለ ከባቢ ከምዝ ተፈጽመውን ዝረኸብና ዜና ሓቢሩ እቲ ዝተደርበ ቦምብ ኣብ ግራት ሓረስቶት ከም ዝዓለበ ኣብ ማሕዳር እቲ ወረዳ ኣይተ ጸጋይ ገብረ ተኽለ ከም ዝገለጽሉ ወኪልና ሙልጌታ ኣጽባህ ካብ መቐለ ኣመልኪቱሎ በዝናይሎም ደብዳብ ነፋሪት ኣብ ልዕሊ ሰባት ዝበጽሐ ጉዳት እንተሃልዩ ዛጊድ ዝተፈልጠ ነገር የለን بمسارات عين مساخر جن اتمتقعتي اب استفصملو ساعات غواسوت مسكبتم اب تكبابي ولاون انت نبرو غودات جن اي بصحو من كبرو تزاريبهم منግስት ኢትዮጵያ በወገኑ ኣብ ከተማ መቐለ ከባቢ ኩይ ሓዝር ከም መሰልጠኒ ፍሉይ ሓይሊ ከም ዝደብደበ መንግስታዊ አገልግሎት ዜና ፋና ጸብጺብሎ ሃገረ ስብከት ከተማ መቐለ ጽልኢ ንዝሰብኩ መራሕቲ ሃይማኖት ተሃገር ንኸውግዙ ጸዊዑ ቅዱስ ሲኖዶስ ኢትዮጵያ ኩናት ንክቕጽል ንዘለዓሉ ጳጳሳት እንተ ዘይኮኒኑ ደጊም ንዓና ኣይውክልን ክብል ሃገረ ስብከት ከተማ መቐለ ኣፍሊጥሎ እቲ ሃገረ ስብከት ወሲኹ ነቲ ካብ ዝሓለፈ ቅነ ጀሚሩ ዝካየድ ዘሎ ደብዳብ ነፈርቲ ኮኒኑ ኣሎ ሃገረ ስብከት መቐለ ብዛዕባቲ ኣስታት ሓደ ዓመት መሊእዎ ዘሎ ኩናት ትግራይ ዘተኣካይዱ ኣብቲ ዘተ ዝተፈላለዩ ትካላትን ኣካላት ቤተ ክርስቲያንን ከም ዝተሳተፉውን ወኪልና ካብ መቐለ ይጽብጽብ ድሕረት ዘተ እቲ ሃገረ ስብከት ኣብ ዘውጽኦ መግለጺ ቤተ ክርስቲያን ኣመንታን ታሪኻዊ ሓድግታታን ተዘሪፎምን መጥቃዕቲ ወሪድዎምን ይብል እቲ መግለጺ ወሲኹ ንብሔር ተኮር ኣድልዎን መጥቃዕትን ዝሰብኩ ምእመናን ከውግዙን ይቕሬታ ካሓቱን ንቤት ጽሕፈት ሲኖዶስ ኦርቶዶክስ ቤተ ክርስቲያን ኢትዮጵያ ጸዊዑ ኣሎ ሃገረ ስብከት መቐለ ኣብ መጠረስትኡ እንተ ዘይኮይኑ ሲኖዶስ ኢትዮጵያ ከም ዘይውክሎም ገሊጾም ቤተ ክርስቲያን ንሰላምን ፍቕርን እምበር ኣብ ምትካል ጽልኢ ክትሰርሕ ኣይግባእን ክብል ድማ መግለጺ እቲ ሃገረ ስብከት ገሊጹ ይብል ወኪልና ሙልጌታ ኣጽባህ ካብ መቐለ ዝለኣኾ ዜና ቤት ምኽሪ ጸጥታ ሕቡራት ሃገራት ሎም ሶሉስ ብዛዕባ ኣብ ልዕሊ ግዝያዊ መንግስቲ ሱዳን ዝተፈጸመ ዕልዋ ዕፁ ኣኼባ ከካይድ እዩ ወታደራዊ ኣዛዚ ሱዳን ጀነራል ዓብደልፈታሕ ብርሃን መግለጺ ሂቦም ነይሮም ልፍንታዊ ምምሕዳር ሲቪልን ሰራዊትን ኣብቂዐሎ ሃገራዊ ህጹጽ ኣዋጅ እውን ተተግቢሩሎ ከም ዝበሉ ይዝከር ጀነራል ብርሃን ወሲኾም እቲ ቤት ምኽሪ ስግግር ዝፈረሰሉ ቀንዲ ምኽንያት ቆይቁይ ስለ ዝበዝሕን ድሕነት እቲ ሃገር ኣብ ሓደጋ ስለ ዝወደቐን እዩ ክብል ገሊጾም እዮም ሰራዊት ሱዳን ኣብ ውሽጢ 2 ዓመት ስልጣን ድሕሪ ሃገራዊ መረፃ ናብ ሲቪላዊ ምምሕዳር ከም ዘርክብ እውን ኣፍሊጥዩ እዚ ከምዚ ኢሉ ከሎ ኤምባሲ ዩናይትድ ስቴትስ ኣብ ካርቱም ኣሜሪካውያን ኣብ ውሕስ ስፍራ ንክዕቕቡ ተላብዩ ኣሎ بسنك ኣብ ሰሜን ኢትዮጵያ ቀጽሉ ዘሎ ውግእ በዝሒ ተፈናቀልቲ ኣብ ክልል ኣምሓራ ኣዝዩ ይንህር ከም ዘሎ መንግስቲ ክልል ኣምሓራ ኣፍሊጡ ኮሚሽን ምክልኻል ሓደጋን ውሕስና መግብን እቲ ክልል ሎሚ ንቪኦኤ ከም ዝገለጾ ብሰብ ሰራሕን ተፈጥራዊ ሓደጋን በዝሒ ዝተፈናቀለ ህዝቢ 1.7 ሚልዮን ከም ዝበጽሐን ብሰንኪ ውግእ ዝተፈናቀሉ ድማ ልዕሊ 750,000 ከም ዝኾነ ሓቢሩ زاكل سبا وراديت يقرب كم زي الزقلص كوميشن بحلف سراوت حوحات ابز قطاصروم كبابتات حجز نمبص خم زي تخاله كوميشنر كوميشن اتو اياسو مسفن دناي بحر دار وكيلنا استر مسغاناو غليصام قدم مستر ابي احمد بزعباب سمين اثيوبيا يقصل زلو وغ اب قدم بيت مخر ات هاجر قريبوم مبرين كبو زحد دبدابه
ናብ ኣፈ ጉባኤ ቤት ምክሪ ከም ዘቕረበ ፓርቲ ኢዜማ ገሊጹ ንቪኦኤ ርእይቶኦም ዝሃቡ ኣቦ ወንበር እቲ ፓርቲ እቲ ዝቐረበ ሕቶ ኣንፈት ፍታሕ ዝሓቆፈ እውን እዩ ኢሎም ንኢዜማ ወኪሎም ኣብ ፓርላማ ዝኣተው 4 ኣባላት ኢዜማ ዘቕረብዎ ደብዳቤ መንግስቲ ኢትዮጵያ ነቲ ኣብ ሰሜናዊ ክፋል እቲ ሃገር ይካየድ ዘሎ ውግእ ኣብ ውሽጢ ክንደይ ግዜ ዛዚሙ ዜጋታት ናብ ንቡር መነባብሮኦም ዝምለስሉ አንፈት ካብ ህዝብን ተቃውምትን ፓርቲታት እንታይ ትጽቢት ከም ዝግበር እውን እቶም ቀዳማይ ሚኒስትር መብርሂ ንክህቡ ዝሓትት እዩ ይብሉ ንቪኦኤ መግለጽ ዝሃቡ ኣቶ የሽዋስ ኣሰፋ ብወገኖም ኣባላትን መሪሕነትን እቲ ፓርቲ ከምውን ህዝቢ ማዕስዩ ህዝቢ ዘዕርፍ አንፈት መንግስቲ ንጹር ዘይኮነ ንምዝዛሙ ድማ ንጹር ሰሌዳ የለን ኢሎም ይብል መለስካቸው ኣምሃ ዝላኹ ሪፖርት ኣብ መንጎ ሰራዊት መንግስቲ ሶማልያን ንምምሕዳር ሓደ ክልል ዝቃወሙ ዕጡቃትን ብሰንኪ ዝተኻየደ ውግእ ልዕሊ 100,000 ሰባት ምፍንቃሎም ሰበስልጣን ሕቡራት ሃገራት ኣፍሊጦም ዝሓለፈ ሰሙን ኣብ ከተማ ጎሪያል ጋልሙዱግ ዝተወልዐ ውግእ ህይወት 120 ሰባት መብዛሕትኦም ተዋጋእቲ በሊዑሎ እቲ ውግእ ኣብ መንጎ ሰራዊት መንግስትን እስላማዊ ሓይልታትን ኣሁሉ ሱና ዋልጀማዓን እዩ ተኻይዱ ኣብ ሶማልያ ወካሊ ሕቡራት ሃገራት ጄምስ ስዋን እቲ ውግእ ደው ንኽብል ፀዊዑ ኣሎ ወካሊ ዩኒሴፍ ኣብ ሶማልያ መሐመድ ኣዮያ ብወገኑ ትካላት ረድኤት ኣብቲ ውግእ ይካየደሉ ዘሎ ከባብታት ናብ ዘሎ ህዝቢ ረድኤት ምቕራብ ብድሆ ኮይኑዎም ኣሎ ይበል ኡጋንዳ ትማል ሶኒ ንሳልሳይ ግዜ ሓረጋ ቦምቢ ኣጋጢምዋ እቲ ባርዕ ቦምብ ፒጊ ተባሂሉ ኣብ ዝፅዋዕ ማእከል ከተማ ኣብ ውሽጢ ሓንቲ ኣውቶቡስ እዩ ተፈጺሙ ብሓለፈ ቀዳም ኣብ ካምፓላ ብሰንኪ ዘጓነፈ ፍንጀራ ቦምብ ሓንቲ 20 ዝዕድሚያ መንእሰይ ከም ዝተቐትለትን 3 ካልኦት ከም ዝቆሰሉን እውን እቲ ዜና ይሕብር ዳዕሽ ንኽልቲኦም መጥቃዕቲ ቦምብ ሓላፍነት ተሸኪሙ ኣሎ ተቐባልነት ካብ መንጎ ዝረኸቡ ዓይነታት ፋውስ ክልተ ክታበት ዝረኸቡ ከምኡ እውን ቅድሚ ምግያሾም ኣብ ውሽጢ ዘሎ 72 ሰዓታት ካብ ቫይረስ ኮሮና ናፃ ምዃኖም ዘርኢ ሓባሪ ሰነድ ዝሓዙ ሰባት ብነፈርቲ ናብ ዩናይትድ ስቴትስ ንክኣቱ ከም ዝፍቀደሎም መንግስቲ ኣሜሪካ ኣፍሊጡ እቲ ሓድሽ ሕጊ ካብ ኖቬምበር 8 ድሕሪ 2 ሰሙን ማለት እዩ ጀሚሩ ተግባራዊ ክኸውን እዩ እንተኾነ ካብተን ኣዝየን ድኻታትን ትሑት መጠን ክታበት ዝሃባን 50 ሃገራት ግና ካብዚ ኣሰራርዓ እዚ ተጠቀምቲ ኣይክኾናን እየን መብዛሕትአን እተን ሃገራት ካብ ኣፍሪካ እየን ትሕቲ 18 ዓመት ዝዕድሚኦም ቆልዑ ካብዚ ደረት እዚ ናፃ እዮም እንተኾነ ካብ ኮቪድ-19 ናፃ ከም ዝኸዱ መረጋገፂ ሰነድ ክሕዙ ይግባእ ናብ ዩናይትድ ስቴትስ ንክኣቱ እንተደልዮም ኣብ መወዳእታ ሓፀርቲ ዜናታት ሱዳን ዩናይትድ ስቴትስ ንሱዳን ክትልግሶ በጅታቶ ዝነበረ $700 ሚልዮን ብሰንኪቲ ዝተፈጸመ ዕልዋ ከም ዝዓገተቶ ኣፍሊጣ ሱዳን ናብ ሲቪላዊ ምምሕዳር ቀልጢፋ ንኽትምለስ እውን ዩናይትድ ስቴትስ ፀዊዓ ማሊ መንግስቲ ማሊ ኣብታ ሃገር ንዝነበረ ወኪል 15 ሃገራት ዝኣባላት ጉጅለ ቁጠባዊ ኮሚኒቲ ምዕራብ ኣፍሪካ ወይ ከዓ ኢኮዋስ ኣብ ውሽጢ 72 ሰዓታት ካብ ግዛኣቱ ንክወፅእ ኣዚዙ ምክንያት እቲ በዓል ስልጣን ምስ ሓላፍነቱ ዘይቃዶ ተግባር እናሰርሐ ተረኺቡ ክትብል ማሊ ትነቅፍ ዜና ተፈጺሙ ከመይ ነመስግን ፓትረን ዜና ዝረድዩ ድምፂ ኣሜሪካ እዩ ናብ ናይሎም ማሕንጸብጻብ ክንሓልፍ ከምቲ ኣብ ዜና ዝሰማዕኹሞ ባይቶ ጸጥታ ውድብ ሕቡራት መንግስታት ስልጣን መሰጋገር መንግስቲ ሱዳን መንዚዑ ተቆጻጺሩ ብዛዕባ ዝርከብ ወታደራዊ ሓይሊ ንምዝታይ ሎሚ ሰሉስ ዕፁብ ኣኼባ ይካየድ ኣሎ ነቲ ጽልዋ ቅሬታ ነቲ ዕልዋ መንግስቲ ዝቃወሙ ሰልፍታት ኣብ ጎነታት ካርቱም ሱዳን ሎሚ እውን ቀጺሎም ኣለዉ ካብ ዝተፈላለዩ ፍልፍላት ዜና ንዝተረኽቡ ሓበሬታታት ሳራፍ ሰሃየ ከም ዝስዕብ ክተቕርቦ እያ ነቲ ትማል ሶኒ ንቀዳማይ ሚኒስትር ዓብደላ ሓምዶክን ላዕለዎት ሰበስልጣናት እቲ መሰጋገር መንግስትን ኣብ ትሕቲ ቁፅፅር ብምእታው ሃገራዊ ህፁፅ ናይ ግዜ ኣዋጅ ዝኣወጀ ወታደራዊ ሓይሊ ሱዳን በመቃወም ጎደናታት ርእሰ ከተማ ሱዳን ካርቱም በሰልፈኛታት መሊኡ እዩ ይኹን እምበር ላዕለዋይ ኣዛዚ ጦር ጀነራል ዓብዱልፋታሕ ብርሃን ነቲ ካብ ናሓሰ 2019 ጀሚሩ ከም ማሕደር ዝጸንሐ ሓበራዊ ሲቪል ወታደራዊ ቤት ምክሪ ሱዳን ብምኽንያት ኣብ ሃገራዊ ጸጥታ ስጋኣት ዘስዓቡ ፖለቲካዊ ፍሕፍሓት ስልጣን መንግስትን ቤት ምክርን መፍራሱን ኣብ ቀረባ ብሓዱሽ ምምሕዳራዊ ስልጣን ከም ዝትካ ኣብ ቴሌቪዥን እቲ ሃገር ቀሪቦም ተዛሪቦም
ንሶም ወሲኾም እቲ ወታደራዊ ሓይሊ ኣብ 2023 ሃገራዊ መረፃ በመካየድ ስልጣን ንሲቪላዊ መንግስቲ ከም ዘረክብ ቃላት እዮም ሰልፈኛታት ግን በወታደራዊ መምሕዳር ኣይነግዛእን ዝብሉ ጭርሖታት ሒዞም ሎሚ ሰሉስ እውን ኣብ ጎደናታት ካርቱም ተቃውሞኦም ክገልጹ ኢሎም ከም ሓበሬታ ኮሚቴ ዶካተር ሱዳን ኣብቲ ትማሊ ዝነበረ ሰልፊ ተቃውሞ ካብ ሓይልታት ጸጥታ ብዝተተኮሰ 4 ሰባት ክሞቱ ከለው ኣስታት 80 ዝኾኑ ድማ ምቁሳሎም ገሊጾም ከምኡውን ኣባል መስራቲ ሕብረት ሲቪል መሰጋገር መንግስቲ ሱዳን ዝመርሖ ጉጅለ ነቲ ዕልዋ መንግስቲ ኾኒንዎ እቲ ጉጅለ ህዝቢ ሱዳንን ኩሎም መሓዙ ሱዳንን ኣንጻር እቲ ወታደራዊ ሓይሊ ክለዓል ይግባእ ኢሉ ከምዝኣምን ኣባል እቲ ሕብረት ሙሳ ሙራቪ ምስ ቪኦኤ ጄምስ ቡቲ ኣብ ዝነበሮ ጻንሒት ተዛሪቡ The African Union should suspend Sudan membership and so is all other international bodies. ንዩናይትድ ስቴትስ ሓዊሱ ኩሎም መሻርክቲ ሱዳንን ነፃ ህዝብታት ዓለምን ነዚ ዕልዋ መንግስቲ ክኹንንዎ ይግባእ ከምኡውን ሕብረት ኣፍሪካን ካልኦት ዓለም ለኸ ትካላትን ንሱዳን ካብ ኣባልነታ ክእግድዋ ይግባእ ህዝቢ ሱዳን ድማ ነዚ ወታደራዊ ሓይሊ ከም ዝረትዑ ርግፀኛ እዩ ዝበለ ዋና ጸሓፊ ውድብ ሕብራት ሃገራት አንቶኒዮ ጉተሬዝ ሕብረት ኣፍሪካን ሊግ ዓረብን በቲ ኣብ ሱዳን ዝተፈጸመ ኩነታት ካብቶም ስጋኣቶም ዝገለጹ ኮይኖም እቲ ሲቪላዊ መንግስቲ ናይ ምህናጽ መገዲ ክቕጽል ሓቲቶም እዮም መንግስቲ ኣሜሪካ ብወገኑ ኣብ ሱዳን ብዝርከብ ኤምባሲ እቢሉ ኣብቲ ሃገር ንዝርከቡ ዜጋታቱ ዘጠንቀቐ ኮይኑ ሚኒስትር ጉዳያት ወጻኢ ኣሜሪካ ንሱዳን ዝወሃባ ዝነበረ ገንዘባዊ ሓገዝ $700 ሚልዮን ጠጠው ክብል ምግባሩ ሓቢሩ ዋይት ሃውስ ግን ነቶም ምዕባለታት መደንገጽ ክብል ገሊጽዎም እዩ ኣሜሪካ ብሪጣንያን ኖርዌይን ብሓባር ኣብ ዘውፅዎ መግለጺ ነቲ ዕልዋ መንግስቲ ብምኹናን ሓይሊ ጸጥታ ሱዳን ብዘይ ሕጋዊ መገዲ ኣብ ትሕቲ ቀይዲ ንዘውዓሎም ሰባት ብዘይ ውዓል ሕደር ክሰዶም ጸዊዑ እቲ መግለጽ ወሲኹ ተግባራት እቲ ወታደራዊ ሓይሊ ህዝቢ ሱዳን ንለውጢ ስግግርን ሕጋዊ ሕቶታት ፍትሒ ቁጠባን ምዕባለን ዝገበሮ ቃልሲ ዝጠለመ ምዃኑ እዩ ዘርኢ ኢሉ እቶም ኣብ ቀይዲ ውዒሎም ዝርከቡ ቀዳማይ ሚኒስትር ሱዳን ዓብደላ ሐምዶክ ኣብ ውድብ ሕብራት ሃገራት በዓል ሞያ ቁጠባዊ ሃብቲ ኮይኖም ዘገልገሉን ኣብ 2019 እዩ ቀዳማይ ሚኒስትር መሰጋገር መንግስቲ ሱዳን ኮይኖም ዝተሾሙ ከይዲ እቲ ስግግር ንኣሜሪካ ሓዊሱ ካብ ምዕራባውያን ዓብዪ ድጋፍ ረኺቡ እዩ ኣሜሪካ ንሱዳን ካብ መዝገብ ሽም ዝርዝር መወልቲ ግብረ ሽባራውያን ስጋብ ምስራዙን በፂሓ እያ ሓምዶክ ግን ካብ ወታደራዊ ሓይሊ እቲ ሃገር ተቃውሞ ይተፈለዮምን ኣብ ዝሓለፈ 21 መስከረም ካብ እሙናት ሓይልታት ፕሬዝዳንት ነበር ዑመር አልበሽር ወሰንቲ ድልድላት እታ ከተማ ብታንክ ብምዕጻው ስልጣን ክምንዝዑ ፈቲኖም መንባሮምን ነዚ ሲዒቡ ድማ ብደርዘን ዝቁጸሩ ወታደራት ምእሳሮምን ዝዝከር እዩ ኣብ ዝሓለፈ ሰሙን ብኣሽሓት ዝቁጸሩ ሰልፈኛታት ወታደራዊ ስርዓት ንኸይምለስ ዘለዎም ስጋት ክገልጹ እዚ ሃገር ናትና እያ መንግስትና እውን ሲቪል እዩ እናበሉ ተቃውሞኦም ክገልጹ ተሰሚዖም እዮም እዚ ሬድዮ ድምፂ ኣሜሪካ እዩ ናብ መደብ ኤርትራውያን ኣብ ኣሜሪካ ንሎሚ መደብ ኤርትራውያን ኣብ ኣሜሪካ ንስራሕቲ ስነ ጥበበኛ ይግዛው ሚካኤል የጊ ኢና ክንርኢ ኣብ ኢትዮጵያ ተወሊዱ ኣብ ኬንያን ኤርትራን ይቕመጥ ነይሩ ኣብዚ ሕዚ እዋን ድማ ኣብ ከተማ ሲያትል ኣሜሪካ ዝነብር ዘሎ የጊ ኣብ ከተማ ሲያትል ጥራይ ልዕሊ 12 ህዝባውያን ስነ ጥበባዊ ስራሕቲ ፐብሊክ ኣርት ዘፍረየ እዩ ስራሕቲ የጊ ኣብ ቅብኣ ሞዛይክ ኣርት ዲዛይን ካልኦት ዘተኮሩ ኮይኖም ኣብቶም ፍርያቶም ናብ ዝሰፍሐ ተኸታታሊ ከብጽሑ ዝኽእሉ ስነ ጥበበኛ እዩ ንሎሚ ኣብ ቀረባ እዋን በከተማ ሲያትል ተዓዲሙ ኣብ ዝተኻየደ ንታሪኽ ጸለምቲ ንምዕቃብ ዘተኮረ ህዝባዊ ስነ ጥበባዊ ዕዮ ኣተኲርና ኢና ክነውግዖ ኣብርሃም ተስፋልኡል ኣዘራሪብዎ ኣሎ ናብኡ ክሕልፈኩም ክብረት ያብለይ ይግዛው ሚካኤል ወይ ቀየጊ ኣብ ቀረባ እዋን ኣብ ሲያትል ቪዥዋል ሪትም ትብል ስራሕ ትሪሕካን ከሞ ቁሩብ ዛዕባ ኣዛረበኒ Thank you Abraham ናብዚኣ መደብ ስለዝጋብዘካኒ and የቀኒለይ እዚኣ ቪዥዋል ሪትም ትበሃል ፐብሊክ ኣርት ዝተሰርሐት ኣብ ሴንትራል ዲስትሪክት
ሲያትልያ ታሪካዊ ቦታ ናይ አፍሪካን አሜሪካን ዝቕመጡላ ቦታ ዝነበረትያ ስለዚ እቲ ዝስራሕ ቢልዲንግ ሕጂ በዚ ዘሎ ኣብ ሲያትል ምዕባለታት ዝሓለፈ 15 ዓመታት ዝፍጠር ዘሎ ምዕባለታት ናይ ኢኮኖሚ ነቲ ቦታ ጀንትሪፋይ ወይ ጀንትሪፊኬሽን ወይ ከኣኒ ነቲ ዝነበረ ሰብ ብዙ ዓመት ዝተቀመጠ ሰብ ካብቲ ቦታ ኣሊኻ ሓደሽቲ ቢልዲንግታትን ካልእ ሰባት ሙቭ ኢን ዝገብርሉ ዘሎ ኩነታት እዩ ስለዚ እዚ መሰረት ገይሩ እዩ እቲ ኣርት ፀውዒት ተገይሩ ሰሪሐ እየ ንስራሕ መን ይመውሎ ናይ ብዙሕ ኣካላት ወይ ፓርትነርሺፕ ኣለዎ ናይ ሲቲ ኣለዎ ከምኡን ዲቨሎፐርስ ኣለዉ ከምኡን ኣክቲቪስት ወይ ከኣኒ ናይ አፍሪካን አሜሪካን ወይ ናይ ጸሊም ሰብ ኣብ ሲያትል ታሪክ ንከይጠፍእ ዝቃለሱ ዝተፈላለዩ ኦርጋናይዜሽንስ ኣለዉ ስለዚ ንዑ ሒዞም ኣድቮኬት ብምግባር ነቲ ስራሕ ኣብቲ ሴንትራል ዲስትሪክት ማእከል ናይ African American ዝነበረት ኣብታ ከተማ ሲያትል ንዓ ንምዕቃብ ነቲ ታሪክ ሓደ መገዲ ኣርት ኮይኑ ዝርከብ ስለዚ ነቲ ኣርት ኣብቲ ቦታ ብምስፋር ነቲ ታሪክ ንምዕቃብ ዝገብሩ ዝተፈላለዩ ኦርጋናይዜሽን ኣለዉ ስለዚ ናቶም ፓርትነርሺፕ ይስራሕ እቶም ብቴሌቪዥን ካርቶና ዘለው ተዓዘብትና ክሪኦ ይኽእሉ እቲ ስራሕ እቶም ብሬድዮ ዘለው ተዓዘብቲ እስከ ቁጥር ግለጽለይ እንታይ ካትሪሕካው Well, እቲ ስራሕ ከምቲ ዝበልኩኻ ሓደ ጻውዒት ግበር ዝተፈላለዩ አርቲስት ዝተሳተፍዎ እዩ እቲ ቀንዲ ኣብ ሴንትራል ዲስትሪክት ኣብ ማእከለታ ዝተፈልጠት ቦታ ማለት እዩ ናይ አፍሪካን አሜሪካን ሴንተር ትበሃል ሴንትራል ዲስትሪክት ብዙሕ ማጆሪቲ ናይ አፍሪካን አሜሪካን ዝነብሩሉ ቦታ ወይ ስደተኛታት ዝነብሩሉ ቦታ እዩ ነይሩ ሕጂ ንነዊሕ ዓመታት ማለት እዩ ሕጂ ብዙሕ ታሪክ ኣለዎ ሬድ ላይንን ዝነበረ ቦታ እዩ ጸለምቲ ወይ ከአፍሪካን አሜሪካን ክነብሩሉ ከለዉ ብዙሕ በቲ ሲስተማቲክ ግፍዒ ዝሓለፈሉ ቦታ እዩ ከምኡን ብዙሕ ጽቡቕ ነገር ዝተራእየሉ ቦታ እዩ ኣብቲ ጽቡቕ ኢኮኖሚ ክምዕብል ዝጀመረሉ ብብዝሒ አፍሪካን አሜሪካን ቢዝነሳት ዝማዕበልሉ ነንሕድሕድካ ናይ ምግዝዛእ ጽቡቕ ኢኮኖሚ ምዕባለታት ዝተራእየሉ ቦታ እዩ ነይሩ ኣብ ሓደ እዋን እቲ ኢኮኖሚ ኣብ ሙሉእ ኣሜሪካ ከኣኒ ክወርድ ከሎ በቲ ሕማቕ ዝነበረ ኢኮኖሚ ሰዓት ከኣኒ ኮነ ኢሉ ብሲስተም ዝተጎድአ ቦታ እዩ ሕጂ ከኣኒ ነገራት ኣብ ዝዓዲ ለዋወጥ እንዲ ኩሉ ሰዓት እቲ ኢኮኖሚ ሕጂ ከኣኒ ጀንትሪፊኬሽን ጀንትሪፋይ እንዳኾነ ዝኸይድ ዘሎ እቲ ዝዓበየ ቦታ እዩ ማለት እዩ ሰባት ገንዘብ ዘለዎም ሰባት ነቲ ቦታ እንዳገዝኡ መብዛሕትኡ ናይ ጻዕዱ ማለት እዩ ነቲ ቦታ ነቶም ዝነበሩ መበቆሎም ኣብኡ ዝነበረ ብዙሕ ዓመት ዝተቐመጡ ንብዙሕ ዓመታት ዝተቐመጡ ሰባት እንዳደፍኡ ሓደሽቲ ምዕባለታት እንዳገበሩ ነቲ ዝነበረ ካልቸር ዝጠፋቀሉ ዘሎ ኩነታት እዩ ሕጂ እቲ ቃልሲ ዘሎ ከመይ ጌርካ ነቲ ታሪክ ኣብቲ ቦታ ዝነበረ ትዕቅቦ ብዝተፈላለየ መገዲ ማለት እዩ ሓደ መሬት ቢልዲንግ ብምውናን ወዘር ሕጂ ብፍላይ ኣቲና የለና አፍሪካን አሜሪካን ክብለካ ከለዎ ኩሉ ስደተኛ ናይ አፍሪካ ኣለዎ ናይ ከለር ፒፕል ኦፍ ከለር ዝበሃል ኤዥያንስ ኣለዎ ወይ ብዙሕ ሰብ ዝኣተወ እዩ ግን ንሕና ንነፍስና ኣብዚ ቦታ ዲፋይን ንገብሮ ማለት እዩ ከም አፍሪካን አሜሪካን ማለት እዩ ስለዚ ነቲ ታሪክ ንምዕቃብ ኣብ ዝግበር ቃልሲ ኢና ዘለና ማለት እዩ ስለዚ እቲ ሓደ ካብቲ ቃልሲ ከምቲ ዝነበርኳ መሬት ምግዛእ ቢልዲ ምግዛእ መሓዝ እቲ መሬት ክኸውን ከሎ ቢዝነሳት ምንፋሕ ክኸውን ከሎ እቲ ሓደ ከኣኒ ብዝተፈላለየ መገዲ ማለት እዩ እቲ ኣርት ብምዕቃብ ነቲ ኣርት እቲ ቪዥዋል እቲ ፓብሊክ ኣርት ዝበሃል መሳርሒ በቃ ነቲ ታሪክ ዝነበረ ነቲ ሂስትሪ ዝነበረ ነቲ ካልቸር ዝነበረ ዓቂቡ ኣብቲ ቦታ ኮፍ የብሎ ማለት እዩ ስለዚ ሰባት ክመፁ ከለዉ ኖቲስብሊ ማለት ይርእይዎ ነቲ ካልቸር እቲ ቦታ ከምኡ ዓይነት ሰባት ከም ዘለዎ ይዕዘቡ ማለት እዩ ሕጂ ኣብ ከምኡ ዝተመርኮሰ እዩ ነቶም እንታይ ከም ስራሕ ካብተን ኣርት ነገርና ኩሉ እወ ሕጂ ኣነ ካብቶም ሓደ አርቲስት ስራሕ ዝተዋህበኒ ሰበይ ማለት እዩ ኣብቲ ኣክቹዋሊ እቲ ቀንዲ እቲ ኢንተርሴክሽን 23 ዩኒየንን ዝረአ
ቦታ አርት ንክሰርሕ ነቲ ታሪክ ዝገልጽ ወይን ከኣኒ ማለሲ ውስን ኣይኮነን ግፍሕ ዝበለ እንታይ ክሰርሕ ከም ትኽእል ምስ ካልኦት ኣርቲስት ተወዳዲርካ ኢኻ ትረክቦ ሶ ኣብቲ ውድድር ነይረ ሶ ናተይ ስራሕ ተመሪፁ ማለት እዩ እቲ ናተይ ስራሕ ከዓ እንታይ እዩ ነቲ ካብ መጀመርያ ጸሊም ኣብዛ ዓዲ ኣፍሪካን ኣሜሪካን ዝመጽኣሉ 1858 ማለት እዩ ናይ መጀመርያ ኤማኑኤል ለፐስ ዝበሃል ኣብዛ ዓዲ ኣብ ሲያትል ኪንግ ካውንቲ ዝኣተወ ካብቲ ሰዓት ጀሚሩ ስጋብ ሕጂ ዘሎ ዳርጋ 170 ዓመት ከመይ ጌርካ ታይም ላይን ሴሌብሬት ትገብሮ እቲ ኤግዚስተንት ናይ ጸለምቲ ሰባት ኣብዛ ዓዲ ናይ ኩሉ ጸሊም ዝበሃል ሰብ ማለት እዩ ስለዚ ከቢድ ዕማሚ ግን እቲ ታይም ላይን ናይ አርት ስለ ዝኾነ ኣብቲ ሂስትሪ ዲቴል ኣቲኻ ከተንብብ ትኽእል ኢኻ each year መን ነይሩ ከመይ ነይሩ ገለበድ ብኣርት ከዓ ፍልይ ብዝኾነ መገዲ ኤስቴቲክ ቫሊ ዘለዎ ቢዩቲ እንደገና ከዓ ዘ ሴም ታይም ነቲ ሂስትሪ ሴሌብሬት ብዝገብር መገዲ ስራሕ ሰሪሐ ማለት እዩ እሱ ተመሪፁ ሶ ንሱ ኮምፕሊት ገይረ ወዲየ እዮ ብዛዕባ እቲ ስራሕ ክዛረብ እንድሕር ኮይኑ እቲ ስራሕ ክስታይ ሲደር ዕንጨይቲ ዝተሰርሐ እዩ 4x4 ከምኡውን 2x2 ዳርጋ እቲ 2x2 ልዕሊ 200 ዝኸውን ከለርፉል ብከለር ዝደመቐ ዕንጨይቲ እዩ እተን 17 ከዓ ዲዛይን ዘለዎን ወይን ከዓ ብዝተፈላለየ ዲዛይን ዝሸብረቃ ነቲ ኢች 10 ዓመት ዴኬድ ሴሌብሬት ዝገብር 17 ማለት 170 ዓመት ማለት እዩ ነቲ ዝነበረ ሂስትሪ ሴሌብሬት ዝገብር እዩ ተሰሪሑ ስለዚ እተን 17 ኣለዋ ንዕን ከዓ ዝዕጅብ ከኣኒ ልዕሊ 200 ዝኸውን ብከለርን ብክስታይን ዝሸብረቀ ኣሎ ሕጂ እቲ ቪዥዋል ሪትም ማለት ካብኡ ዝመጽእ ማለት እዩ ኣነ ኣርቲስት ስለዝኾንኩ ቪዥዋሊ ነቲ ታይም ላይን ሴሌብሬት ገይረዮ ማለት እዩ እቲ ዕንጨይቲ ሰቃቅላ ምሕፃር ምንዋሕ ወይን ከዓ ነቲ ከለር ነቲ ስቶሪ ይነግር ማለት እዩ ስለዚ እቲ ስራሕ ፐብሊክ ኣርት ኮይኑ ንልዕሊ 100 ዓመት ፕላን ኣሎ ንክቕመጥ ሶ እቲ ኣሰራርሑኡ ወይን ከዓ እቲ ጥንካሬኡ ማለት እዩ ስለዚ ከምኡ ሰሪሐ ማለት እዩ ንስኻ ሕጂ ካብ ኤርትራ ኢትዮጵያ ኬንያ ካብ ምብራቕ ኣፍሪካ ከምፅኻ መሰል እሞ ከዓ ናይ ጸለምቲ ኣፍሪካ ኣሜሪካን ኢኻ ትሰርሕ ዘላ ትራሕሙ ካብኡ ከምፅኻ ኤክስፖርት ገበርካ ያለው ዲ ናብ ስራሕ ዲ እወ ዝገርመካ ነገር እቲ ሂስትሪ አክቹዋሊ ኣብዚኣ መንሽን ክገብራ ዝደሊ መብዛሕትኡ ሰብ ምን ሲያትል ዘይፈልጥ ሂስትሪ ሎ ግን እቲ ኪንግ ካውንቲ ብጣዕሚ ዝገርመካ ስተዲ ክገብር ከለኹ እቲ ሂስትሪ ኮኔክሽን ረኪበ እቲ ኮኔክሽን እንታይ እዩ ኤማኑኤል ለፐስ ብ1858 ናይ መጀመርያ ሰብ ዝመፀ ኣብ ሲያትል ኣብታ ከተማ ሲያትል ሲ ብ1851 ተመስሪታ 52 ኣቦታት ድሕሪ 7 ዓመት ንሱ መፅዩ ማለት እዩ ሓደ ፋሚሊኦም መስሪቶም ሕጂ ሽዑ ሰብ ኣይነበረን ማለት እዩ ብዙሕ ሕጂ እቲ ዝመፀ ሰብ ዝገርመካ ነገር ካብ ዌስት አፍሪካ ኮልቨርዴ ትበሃል ቦታ እዩ ተሰዲዱ መፅዩ ስሌቭ ከማን ኣይኮነን ስሌቭ ዝኾነ ሰብ ኣይኮነን ናይ ቢዝነስ ሰብ እዩ ሶ ንሱ ንመጀመርያ ግዜ ኣብዚ መፅዩ ማለት እዩ ኣብ ኪንግ ካውንቲ ሕጂ መፅዩ ባርበር ሾፕን ሬስቶራንትን ከፊቱ ናቱ ንሽቶ ሕጂቶም ዝኾነ ኣፍሪካ ማለት ኣፍሪካን ኣሜሪካን ክመፅእ ከሎ ዝኾነ ጸሊም ሰብ ክመፅእ ከሎ ኣብቲ ሬስቶራንት መፅእ ከምዚ ሕጂ ንሕና ንገብሮ ማለት እዩ ክንስደድ ከለና ሬስቶራንት ከፍት ናትካ ባህልካ ዝገልጽ ገለ ከምኡ ዓይነት ሕጂስ ኮኔክሽን ኣሎ ማለት እዩ ምስ ስደተኛታት ምስ ሓዲስ ዝመፀ ኣፍሪካዊ ስደተኛታት ቨሪ ፋሲኔቲንግ ንዓይ ማለት እዩ ስለዚ እቲ ኮኔክሽን ብጣዕሚ ደሉን ከምብቦ ከለኹ እሱ ካብ ኣፍሪካ ምዃኑ መፅዩ ባርበር ሾፕ ኮፊ ሾፕ ከፊቱ ኣሚን ሬስቶራንት ከፊቱ ነቲ ሰብ እንዳኣንገደ ብዙሕ ሰብ ከምፅእ ምጅማሩ ዝገርም ኮኔክሽን እዩ ግን ከም ኣርቲስት መፀን ኣነ ከም ኣርቲስት መጠንሲ እቲ ኤርትራዊ ምዃነይ ኣብ ኢትዮጵያ ምዕባይ ኣብ ኬንያ ምዕባይ እንታይ እዩ ዝገብር እቲ ኣርት ናተይ ፍሌቨር ኣለዎ ማለት እዩ እቲ ካልቸር ናተይ ባክግራውንድ ናይ ኣፍሪካ ዘለኒ ናብዚ ኣምፅኤ መርጅ ገብሮ ማለት እዩ ስለዚ እቲ ፊውዥን ፅቡቅ ኣርት ፈጥር ማለት እዩ እቲ ከለር ኩን ወላ ፎርም ኩን እቲ ዲዛይናት ዝግበር ናይ ኣፍሪካ ፍሌቨር ኣለዎ ሕጂ ንሱ
ዋላ ኣብዝን ስተወልደ ዝዓበ ኣፍሪካን ኣሜሪካን very important ማለት እዩ ማለሲ ኩላህና ኮኔክትድ ከም ዝኾንና ዘርኢ እዩ ማለት እዩ ሓደ ኢና ዋላ ካብ ዝተፈላለዩ ቦታ ንምፃሲ ኣብ ኣሜሪካ ጸሊም ምዃንካ ናይ ከለር ብጣዕሚ ኢንፍሉዌንስ ዝግበረሉ ዓዲ ወይንካ ከለር based on color ዝኾነ ዓዲ ስለ ዝኾነ ሲ እቲ very important ማለት እዩ to connection መፍጣር ና African American ወይንካ ንዓይ ምስ African American so እቲ culture similarity ለዎ so እቲ ናተይ ምምራጽ ወይንካ ናተይ ኣርት ምስራሕ very እተሰብ ብጽቡቕ ዝቅበሉን ዝሕጎሰሉን ኮይኑ ረኺበዩ ማለት እዩ ብዛዕዲ ጽቡቕ ዕድል ንልካ ይጋው ሚካኤል ካለ ማልቲ ብተፋህምሎ ሲና ክብረት አብለ thank you የቀነለ ዕድል ስለዛሃብካኒ hope ካአካል ግዜ መጽየ ብዛዕባ ካለ አርት ክንዕልል ተስፋ ገበር ጽቡቕ ስራሕቲ أنا ونصبغ عدل كمناي سنة بابنيا يجزاو ميكائيل مسارحتي أبراهام دمايا مسكن زيرا دي دمس أمريكايو مزخاخر لنا لو تفنوا معبر راديو سمعتي فنوا أقلقلوت راديونا كاب سنبت 21 تقمت 13 ويدما كاب 31 تقمتي 13 جميرو بز السعب معبل فنوتات نخت كتاتلو نحبر فنوتات تقرنيا أمحرنيان أورامنيان أبحاد سير معبل ب 22 متر باند ب 13,765 كيلو هرز ب 25 متر باند ب 13,400 كيلو هرز ب31 متر باند ب 9,485 كيلو هرز قابينا ويدما مدمنا أسيات دما بحضر معبل ب 25 متر باند ب 13,400 كيلو هرز ب 19 متر باند ب 15,580 كيلو هرز بتلفزيون راديو بتلفزيون تكتاتلونا تملكت دما بتلمود مرباب إيتيوسات كترخبونا تخلو مخانكم نحبر راديو دمز أمريكا زي راديو دمس أمريكا أيو قرب كثير لنا بموسيقى قرب كسنحكم ونجو بعلتي حبيبا تبهاجي تمتوكم تفحيوبا بزوج كبات تنبر تقال سبيخي نقرنا با عمل مالوي كشارف من ملسو قرمنا لوي أنسى عقل نتعدو حمل ميل كلمة تعطل عمرن ونفسخي أفريقيا ودما ماني بو زي ما صباح لبوك زمان حمل مالو بجمساوي أبراهام قبر مدهن سمعوا ثانيهم زخبركم مسكنا أبراهام بارك زخبركم سمعتين لو ما عاد زدالنا يوم مدبات زي منيرم صباح ربوع كساب نراهب دحان حضور زبلكم بس كلهم مسارح تاي بمخان
ገብረ መድህንየ ሰላም ለይቲ